በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ለዓለማት በፍቅሪ ዝምግብ ጥንት ዝነበረ አልፋ ዓለማት ዝሕልፍ ኦሜጋ መጀመርታን መወዳእታን ዘይብሉ ኩሉ ኸኣሊ ናይ ሰራዊት ጌታ ስለቲ ክንገር ዘይክእል ውህበታቱ ስለቲ ክንገር ዘይክእል ምሕረቱን ቸርነቱን ክብርን ምስጋናን ይኹኖ። ካብኡ ዘይትፍለ ቅድስተ ቅዱሳን ንጽህተ ንጹሃን ኣቁራሪተ መዓት ናይ ሃዲስ ኪዳን ክሩቤል ዝኾነት እንሆ መብልዕ ጽድቂ መስተ ጽድቂ ስለ ዝወለደትልና ክብርን ምስጋናን ንዓ ይኹና። ኩሎም መላእክት፣ ነቢያት፣ ሃዋርያት፣ ሰማዕታት፣ ጻድቃን ቅዱሳን ከከም ማዕርጎም እግዚኣብሔር ኣምላክ ብዝኽበሮ መጠን ክብርን ምስጋናን ንዕኦም ይግባእ። እግዚኣብሔር ኣምላክ ከም ዝፈቐዶ መጠን ናይ ሎም መዓልቲ መዘራርባ ኣርእስትና ብዛዕባ ተስፋ እዩ። ብሓቂ ተስፋ ኣብ ህይወትና ዓብዪ ነገር እዩ። ተስፋ ናይ ደቂ ሰባት ኦክስጅን፣ ተስፋ ዘይብሉ ሰብ መንፈስ ቅዱስ የብሉ፣ ተስፋ ዘይብሉ ሰብ ዝሞተ እዩ፣ ተስፋ ዘይብሉ ሰብ ዝነብረሉ ዕላማ ወላ ሓደ ነገር የለ። ስለዚ ኣነ ንስኻትኩም ናብዛ ዓለም እዚኣ ክንነብር እንተኮይና ነዚ ዘለና ሓፂር ዓድመ ናይዛ ዓለም እዚ ክንሓልፎ እንተኮይና ተስፉዋት ክንከውን ይግባኣልና። ስለዚ ተስፋና መን እዩ? ኣብ መን ኢና ከተስፋ ንገብር? ተስፋና መን እዩ? ኣብ መን ከተስፋ ንገብር ዝብል ብሕፅር ዝበለ ተስፋ እንታይ ምዃኑ፣ ናይ ተስፋ ጥቕሚ እንታይ ምዃኑ፣ ኣብ መን ኢና ተስፋ ንገብር ብሕፅር ዝበለ እግዚኣብሔር ኣምላክ ከም ዝገለፀልና መጠን ክንመሃርን ክንመዓዓል ኢና። ርእሰ ሊቃነ ጳጳሳት ብፁዕ ሳልሳዊ ኣቡነ ሽኖዳ ብዛዕባ ተስፋ ክዛረብ ከሎ ከምዚ ይብል፣ ተስፋ ናብ ነፍስና ብርሃን ዘእቱ መስኮት እዩ። ብሓቂ ተስፋ ናብ ውሽጢ ልብና ብርሃን ዘእቱ መስኮት እዩ ብምባል ገሊፅ ኢልና ይርክብ። ከምቲ ሓደ ቤት መስኮት ወይ ከዓ ፍንስራ እንተዘይሃልዎ ብርሃን ክኣትዎ ዘይክእል፣ ተስፋ ዘይብሉ ሰብ ድማ ልቡ ዝፀልመተ እዩ። ተስፋ ዘይብሉ ሰብ ልቡ ብኽፍኣ ዝተመለዩ። ግና ከተስፋ ዘለዎ ሰብ ከምቲ ሓደ መስኮት ብርሃን ዝእቱ፣ ተስፋ ድማ ናብ ልብና ብርሃን ዝእቱ፣ ነፀብራቕ ዝእቱ፣ ንሆ ሓደ ዓብዪ ዕድል፣ ሓደ ዓብዪ ህያብ እዩ። ብሓፂሩ ተስፋ ንደሎቕ ፀለማት ዝስዕር መለኮታዊ ብርሃን። ተስፋ ዘይብሉ ሰብ ኩሉ የብሉ፣ ተስፋ ዘይብሉ ሰብ መንፈስ ቅዱስን የብሉ። ተስፋ እስትንፋስ ኣየር እዩ። ሰብ ብዘይ ኣየር ኦክስጅን ክነብር ከም ዘይክእል ብዘይ ተስፋውን ናይ ምንባር ዕድል ኣዝዩ ፀቢብ እዩ። ተስፋ ኣብ ውሽጢ ሰብነትና ሰሪፁ ዝነብር መንፈሳዊ ዜማ እዩ። እዚ ዜማ እዚ ዘይፅገብ ዘይስልችው ዘይምኖ ካልእ ዓብዪ ተስፋ ዝወልድ ናይ ህይወት ናይ ዓወት ናይ ፍቕሪ ናይ ደስታ ናይ ብርትዕ መዝሙር እዩ። ናብ ፈጣሪና ናብ ኣምላኽና ዘብፅሕ ዘይጠፍእ ዘይስርቕ ዘይበርስ መሳልል እዩ። ተስፋ ንዓበይቲ ክብደታት መከራን ስእለትን ተሰኪሙ ኣብ ናይ ማዕበል ውቅያኖስ ከሳገርና ዝኽእል ዘይጥሕል መርከብ እዩ። ተስፋ ንባዕሉ እግዚኣብሔር እዩ። እቲ ተስፋ ዝሃብና እሙን እዩ እሞ ነቲ እምንቱ ተስፋና ብዘይምነቕናቕ ነፅንዓ እያ። ዕብራውያን ምዕራፍ 10 ፍቕዲ 23 እቲ ተስፋ ዝሃበና እሙን እዩ እሞ ነታ እሙንቶና ተስፋና ብዘይምንቕናቕ ነፅንዓ እያ። ብሓቂ እቲ ተስፋ ዝህበና ኣምላኽ ተስፋ ዝኾነ ኣምላኽ እሙን እዩ እሞ ነቲ ተስፋ ዝህበና ኣምላኽ ነታ ተስፋ ብዘይምንቕናቕ ነፅንዓ እያ ይብለና ሐዋርያ ቅዱስ ጳውሎስ ኣብ ዕብራውያን ምዕራፍ 10 ፍቕዲ 23 ከምኡ ዘመራይ ዳዊት ኣብ መዝሙር ዳዊት ምዕራፍ 38 ብዛዕባ ተስፋ ክዛረብ ከሎ ሕጂ ኸ ተስፋይ መን ድዩ እግዚኣብሔር ዶ ኣይኮነን ኢሉ። ብሓቂ ተስፋና ሕጂ እውን እግዚኣብሔር እዩ። ተስፍኡ እግዚኣብሔር ዝገበረ ሰብ ተሳዒሩ ይፍለጥ። ተስፍኡ ዘይስረቕ ምናልባት ንብረት ኣብ ሓደ ቦታ ኣቕሚጥና ክንከይድ ንኽእል ንኸውን ኢና። ኣብ ሓደ ቦታ ኣቕሚጥና ክንከይድ ንኽእል ንኸውን ንብረትና ምዘላቶ ናይ ዓለም ቆስ ንብረትና ተሰሪቁ ክፀንሕ ይኽእል። ብዙሕ ነገራት ይስረቕሉ ኣብዚ ግዜ መኪናና ብዙሕ ነገር ይስረቓሉ። ናትና ተስፋ ግን ከምኡ ይኮንን ኣይስረቕን፣ ምክንያቱ ኣብ ኢድ እግዚኣብሔር ስለ ዘሎ ማለት እዩ። ስለዚ ተስፋ መዓር ከምዚ ተስፋ ንገብሮ እግዚኣብሔር ስለዝኾነ ማንም ዝሕደገና ነገር የለን። ሃብትና ክሕድጉና ይኽእሉ እዮም፣ ንብረትና ክሕድጉና ይኽእሉ እዮም፣ ትካልና ክሕድጉና ይኽእሉ እዮም፣
ተስፋ ናግኝ ክድገና ዝኽእል ማንም ሓይሉ የለን። ክብሪ ምስጋና ንእግዚኣብሔር ኣምላኽ ይኹን። ስለዚ ሕጂ ኸ ተስፋ የመን ድዩ ዘመራይ ዳዊት እግዚኣብሔር ዶ ኣይኮነን? ስለዚ ተስፋ እግዚኣብሔር እንተኮይኑ ንምንታይ ተስፋ ይቆርፅ? ንምንታይ ይሕለን? ንምንታይ ይደክም? ተስፋ እግዚኣብሔር እዩ። ኣብ መዝሙር ዳዊት ምዕራፍ 38 ፍቕሪ 7 ንረኽቡ ሕጂ ኸ ተስፋ የመን እግዚኣብሔር ዶ ኣይኮነን ዝብል ማለት እዩ። ተስፋ ዘለዎ ሰብ ብዙሕ ነገር ይኽእል። እምነት ዘለዎ ሰብ ብዝበለፀ ብዙሕ ነገር ይኽእል። ፍቅሪ ዘለዎ ሰብ እውን እንተኾነ ኣብሊፁ ብዙሕ ነገር ይኽእል። ነገር ግና ንዞም ሰለስተ ሰናይ ነገር ዝሓዘ ሰብ ኩሉ ነገር ናይ ምግባር ምክንዋን ብቕዓት ኣለዎ። ዋላ እኳ ግዜ ይውሰድ ተስፋና ግን ብእግዚኣብሔር ጥራይ ክኸውን ይግብኦ። ሓቂ ንዋሃር ቅዱስ ጳውሎስ ሰለስተ ነገራት ኣለዉ እዩ፣ እምነት፣ ተስፋ፣ ፍቕሪ። እምነትና ሓድገና ዝኽእል ማንም ሰብ የለ። ተስፋና ክሕድገና ዝኽእል ሰብ ማንም የለን። ፍቕርና ክሕድገና ዝኽእል ማንም የለን። ነዘን ሰለስተ ነገራት እንትሒዝናኻ ማንም ክሕድገና ዝኽእል ኣካል የለን፣ ማንም ክሕዘና ዝኽእል ኣካል የለን። እዘን ሰለስተ ነገራት ሒዝና እንተኸይድና ኣብ ዘይንበፅሖ ዘይንድዮ ዓቐበት ዘይንድዮ ጎቦ የለን፣ ዘይንጨዶ ባሕሪ የለን፣ ዘይንሓልፎ ውቅያኖስን ማዕበላትን የለን። ዘደንቕ ነገር ከዓ እዘን ሰለስተ ነገራት እዚኣትን ማንም ክንዛዓና ዝኽእል ሓይሊ የለን። ተስፋ እንተሃልዩና ፅባሕ ናይ ምርኣይ ህንጡይነት ኣሎና። ሎም እንተኾነ በርቲዕና ንዝመፅእ ተስፋ ንትግል። ናይ ኩሉ ሰናይ ነገር ፍፃሜን መወዳእታን ተስፋ ሰኒቕና ንምልከት። ነቢ እግዚኣብሔር ቅዱስ ዳዊት ስለ ተስፋ ክዛረብ ከሎ ከምዚ እዩ፣ ፍጡራን ኩሎም ብተስፋ ንዓኻ ይፅብሉ፣ ንስኻ እውን በብግዜ ብግቦም ትህቦም፣ ኢድካ ብልግስ ትዝርግሓሎም እሞ ንፍጡር ዘበለ ኩሉ ብበረኸትካ ተፅግቦ። ኣሜን። ስለ ቃላት ስም እግዚኣብሔር ኣምላክና ዝኸበረን ዝተመስገነ ይኹን። መዝሙር ዳዊት ምዕራፍ 145 ፍቅድ 15 ፍጡራን ኩሎም ብተስፋ ንዓኻ ይፅበዩ፣ ንስኻ እውን በብግዜኡ ምግቦም ትህቦም፣ ኢድካ ብልግሲ ትዝርግሕ እሞ ንፍጡር ዘበለ ብበረኸትካ ተፅግቦ። ክብሪ ምስጋና ንእግዚኣብሔር ኣምላክ ይኹን። ግን እግዚኣብሔር ኣምላክ ከፅገበና እንተኮይኑ፣ እግዚኣብሔር ኣምላክ ክምግበና እንተኮይኑ፣ ኖ ብተስፋ ናብኡ ክነንቀዓርር ይግበኣና፣ ብተስፋ ናብኡ ክንጥምት ይግበኣና። ሕጂ ኸመን ተስፋ እግዚኣብሔር ዶ ኣይኮነ? ተስፋ እግዚኣብሔር ኣይኮነ? ተስፋና እግዚኣብሔር ኣይኮነ? ስለዚ ብሓቂ ህዝበ ክርስቲያን ተስፋና ኣብ ሰባት ጌርና እንተኮይና፣ ተስፋና ኣብ ዓለማት ጌርና እንተኮይና፣ ተስፋና ኣብ ኣዝማድና ጌርና እንተኮይና፣ ተስፋና ኣብ ኣዕሩኽትና ጌርና እንተኮይና፣ ብሓቂ እንሕዝን ሰባት ኢና። ተስፋና እግዚኣብሔር ጥራይ ክኾን ዝግብኦ። እግዚኣብሔር ኣምላክ ከም ፍቓዱ ብናቱ ፍቓድ ዝኾነ ሰባት ተስፈኦም እዩ። ነቢ እግዚኣብሔር ቅዱስ ዳዊት ዝኣምኖ ኣምላኽ ዋላ ሓደ ነገር ከም ዘይበሎ ይምስክር። ካብ ጉስነት ኣልዒሉ ናብ ግንግስነት ኣብቆዖ። ኣብ ምድራዊ ህይወት ዋላ ሓደ ዝጎደል ነገር ኣይነበረን። ነቢ ኤርምያስ ስለ ተስፋ ከምዚ ይብል፣ እቲ ኣብ እግዚኣብሔር ኣምላክ ዝውከል እወ ተፅቢቱ ተስፍኡ፣ ኣብ እግዚኣብሔር ኣምላክ ዝገበረ ሰብ ግና ብሩኽ እዩ። ንሱ ከምቲ ኣብ ጥቓ ማይ እተተኽለት ናብ ሩዋ ኣቢላ ሱራ ዘስፋሓፍሕት ዋዒይ እንተመፀ ዘይትፈርህ ቆፅላ ከዓ ለሚዑ ዝነብር ኦምያ እወ ንሳ ከምታ ብዘመን ደርቂ ዘይትጭናቕ ካብ ምፍራያ እውን ዘይተቋርፅ ኦም እዩ። ኤርምያስ ምዕራፍ 7 ሬታ ኤርምያስ ትንቢት ኤርምያስ ምዕራፍ 17 ካብ ፍቕዲ 7 ክሳብ 8 ባህርቂ እኖ ትንኩልቱ ብእግዚኣብሔር ኣምላክ ዝገብር ሰብ ተስፍኡ ኣብ እግዚኣብሔር ኣምላክ ዝገብር ሰብ ከምታ ኣዋሓይ ዝማይ እተተኽለት ሱራን ኣዋሓይ ዝማይ ዝሰደደት ገረብ እሞኸ ቆፅላ ወትሪ ግዜ ዘይነቅፅ ዘይፅምሉ ልክዕ ንሱ ድማ ከምኡ ይብለና። ኣብ እግዚኣብሔር ኣምላክ ተስፍኡ ዝገበረ ሰብ ዋላ ሓደ ነገር ኣይጎድሎን እዩ። እንዳጨብጨበ እንዳለመዐ ይነብር ሰብ ጠፊኡ ክብሎ እንከሎ ንሱ ግን ለሚዒ ይርከብ። ሰብ ጠፊኡ ክብሎ ከሎ ንሱ ግና በርዩ ይርከብ። ስለዚ ተስፋና ኣብ እግዚኣብሔር ኣምላክ ክኸውን ይግቦ እዩ። ናይ ደቂ ሰባት ተስፋ መገዲ ሓቅን ህይወትን ብዝኾነ ብጎይታናን መድሓናን ኢየሱስ ክርስቶስ እዩ። ንሱ ስለና ክብል ኣብ መስቀል ተሸንኪሩ ነፃ ውፅኢና እዩ። ኣብ ቃሉ ነቢርና ብመገዲ ፅድቂ ብምምላስ ናይ ዘለኣለም ተስፋና ብዝኾነ ብጎይታናን ኣምላኽናን መድሓናን ኢየሱስ ክርስቶስ ከምኡውን ብተስፋ መስቀሉ ተሰኪምና ክንጓዓዝ ይግባኣና።
بحقي كنت كبر قدس داوود زولا تسفانا اغزابيري تسفانا يسوع كريستوسي سوم انت انا قبل كاب سمايا سمايات وريدو كاب دنجل مريم توليدو نو اب صبيب ما حصل توليدو بزدنا مستير كاب سغار دنجل مريم بموسات وهايدو معنا عادكم ما انم كفلا زيك ما انم كغبرنا زيك لو على زغبرنا نو هيوتو كساب بجاب كساب مخفال استبجونا اك حدكم من حساب زلالم يلو تسفو نبز عالم زي عبد المصا زراينا اغزاغير املاك كبر مسغان نعيقن سلازي تسفانا يسوع كرستوسي تسفانا يسوع كرستوس كساب زونه دما نتي اب عالم زوهابنا مسقلت سكيمنا كنكيد غبوناي ونياتو تسفانا اغزابيري اي حفرني نالبات بزوحات سبات وعلت غيرنا لهم طلبنا يخلو يخوني بزوحات سبات بتسمعنا يا مجد يطلبنا يخلو يخوني دناخ مسقلو من سكم مسقلو مسنصور اغزابير املاك نتسفانا ايدون غيوني نوعلتنا ايدون غيوني اغزابير املاك نمكرانا ايصنعوني اغزابير املاك سلامنا ايدون غيوني سلازي بتسفا مسكلنا تسكيننا كيدي بقالنا اغزابير املاك زغبرلنا سناي نغير اندا ذكرنا إذا أردت أن تكون أملاك وعلت أن تذكرنا أنه بمسكاله كنت مكحي قبعا ناي كنت أوري قبعا ناي برقت نوبونا أدام ستوهاب أنكو تسفا مولادنا يقويتانا مرحانا نيس كرسوس كابدن الماريا منهبنا كم أقول نخل ودى أدام زتقفة تسقانا يولدنا تسقع ناي مملاس إذا أردت أن تقول أنكو تسفا نبرا سلازي أبونا أدام زورو أنكو تسفون زنبرة بإغزابير أملاك نبرة كدس بقالوسون كمز بموبال نسب تسولون كيد سحفر لهم وقدامي ملغتو كمز زبل نبرة نحن أقنا ديك ما عالت سلازو خلنا من نتنفقرن كم درعي لبيسنا عيد إحنا تسفاهم كل عرق سدفينا قزال إسنا بمقطاء ننبر كمي أملاقنا قويتانان إيسوس كريستوس مدحان كل ركب انبر وقطع عسا يمد بنا انت قال لي ناس ويس انت ومويت ناس وسوء حبيرنا بهوت من انتخن ركب هو انت قال لينا ويس انتو مويتنا وسوء حبيرنا بهوت من انتخن نبريلو كريستوس من انتنا موته زقرم هاي لك علي قدم هاي تسولنكي براف حموشته كابشون منتخ سبع السرد دقيمنا ننبو انهنا قنا دك معال تسلزخونا امنتن فقرن كم درعي لبيسنا هيد حنا التسفى كم قرع رأسنا فينا جزار إذن بمقطع ننبر كمي أملاخنا قويتانا إيسوس كريستوس مدحان من انتخن ركب انبر نقطع عسى يمد بنا انت قال لنا ويس انتم ويتنا مسوء حبيرنا بهوت من انتخن نبر إلو كريستوس من انتنا موت انت قال لنا ويس انتم ويتنا مسوء بهوت من انتنا كنبر إلو إيسوس كريستوس من انتنا موت انت تسفى زيه سلزي اتزموت لنا أملا خير السعناني اتدهم وزغفل لنا عمل خير سعناني احرق الناني زي ابزي عب امنت كلونا يقبوي حادي سبحانت موايل قزي بوزحنا قرات استخانا خينو خمز حزاء نزاح قئزا ويزخونت نزاح قوز زخونا نقركو خمز قير سلكم تخابا خابا دهم وزغفل لنا سقو قريس زهابا لنا ابقرنا يوم انتا ناس تسغل يسوع كريستوس زر سعناني مثلنا يحوات تأوز لا تنتسفاد مازيع سلزي تسفانا بإيس كرسوس بهيوت انتلنا انت متنا مسو بهيوت من باري كوي نهرب شبارس انت موتنا انت هلينا مسو بهيوت من باري ناك زيابير عملك علامة أبانا زلو علامة مالتي سلزي تسفانا بمازيع سلزي تسفانا خمنا دحنا تقرع برئسنا لقيت أمو كابزي هاي لك أن ترينا خانيها هادك معالتينا سلام تسلمات هيكونا نهينا دك معالتينا هنا دك معالتنا زغنا أمنة فقر كم درع لبيسنا نايد حنا تسفاهم كل عرق سدفينا جزار إسنا بمقتاء ننبر كمي أملاخنا قويتانا إيس كريستوس مدحان كركب انبر نقطع عساي مدبنا انت قال لي ناس ويس انت موتنا مسوء حبيرنا بهوت من انتخن نبر إلو
ክርስቶስ ምእንታና ሞተ። ክብር ምስጋና ለእግዚአብሔር አምላክ ይሁን። ስለዚህ ትምእንታና ዝሞተ ኢየሱስ ክርስቶስ ትምእንታና ዝተሰቀለ ኢየሱስ ክርስቶስ ንሱ ናተይ እናትኩም ተስፋ እዩ። ሕጂ ኸ ተስፋ የመን እግዚአብሔር ዶ ኣይኮነን እዩ? ንተስፋና ክምዝዓና ዝኽእል ማንም ሓይሊ የለን። ንተስፋና ክሕድግና ዝኽእል ማንም ሰራዊት የለን፣ ማንም ኣካል የለን። ተስፋና ኣብኡ ተሰዊር ኣሎ። እንተሞይትና እንተሃሊና ድማ ምስኡ ብሂወት ክንነብር ኢና። እዚ ግን እንታይ ንተስፋና ምስ ነፅንዖ፣ ንእምነትና ምስ ነፅንዖ፣ ንፍቕርና ምስ ነፅንዖ፣ ንቅድስናና ምስ ነፅንዖ እዩ። ኣብዚ ሃይለ ቃል እንታይ ይብለና? ርእስና ብምግታእ ንንበር ይብለና። ርእስና ገቲእና ካብ ሕማቕ ነገር ብምግታእ፣ ካብ ኣምልኮ ጣዖት፣ ካብ ምንዝርና፣ ካብ ዕብዳን፣ ካብ ጓይላ፣ ካብ ፍትወት ገንዘብ፣ ካብ ኣፍቅሮ ንዋይ ብምግታእ ርእስና ንሆነታ ዘላትና ተስፋና ሓልዋ። ኣነ ንስኻትኩም ዕድለኛታት ኢና ህዝቢ ክርስትያን ዘይሰረቁ ዘይፀምሉ ተስፋ ኣለና። ንኣብዚ ንነብረሉ ዘመን ሰባት ብናቶም ሓሳባት ክንዛረብ ይደሊና፣ ብናቶም ኣካይዳ ክንከይድ ይደሊና፣ ብናቶም ርዲት ክንከይድ ንደሊና። የገድዱና፣ መከራ የብፅሑልና፣ የሳድዱና፣ ብዙሕ ነገር ይገብሩ። ግና ኸ ነታ ተስፋና ክሕድጉና ይክእሉን እዮም። እመኑ፣ ነታ ብእግዚኣብሔር ኣምላኽ ዘላትና ክሕድጉና ዝኽእል ዓቕሚ የለን። ነታ ብእግዚኣብሔር ኣምላኽ ዘላ ፍቕሪ ክሕድገና ዝኽእል ሓይሊ የለን። እዚ ኸዓ ኣብ ማቴዎስ ምዕራፍ 10 ፍቕሪ 28 እንሆ ነቶም ስጋ ክቐትሉ ዝኽእሉ ነፍሲ ግና ክቐትሉ ዘይክእሉ ሰባት ኣይትፍርሕዎም። እንታይ ደኣ ነቲ ንስጋን ነፍስን ናብ ገሃንም ከውርድ ዝኽእል እግዚኣብሔር ኣምላክ ዳ ፍርሖ ዝብለኒ። ስጋና እንተቐተልዎ ነፍስና ግን ኣይረኽብዎን እዩ፣ ተስፋና ኣይረኽብዎን እዩ፣ ፍቕርን ኣይረኽብዎን፣ እምነትና እውን ኣይረኽብዎን እዩ። ክብሪ ምስጋና ንእግዚኣብሔር ኣምላክ እዩ። እግዚኣብሔር ኣምላክ ዝወዓለልና ውዕለት እንተሃልዩ ሓደ ካብቲ ዝዓበየ ነፍስና ኣብ ኢዱ ምዃነ፣ ተስፋና ኣብ ኢዱ ምዃነ፣ እምነትና ኣብ ኢዱ ምዃነ፣ ነዚአን ክምዝዓና ዝኽእል ማንም ሓይሊ የለን። ስለዚ ኣታ ብተስፋ ቆሪፅካ ኣብ ዓራት ደቂስካ ዘለካ ተስእ፣ ተበራበር። ክርስቶስ ክብርሃልካ እዩ። ኣታ ተስፋ ቆሪፅካ ኣብ ሽጋራ፣ ኣብ ወልፊ፣ ኣብ ሽሻ፣ ኣብ ዝተፈላለየ ወልፍታት ዘለካ ተስእ። እግዚኣብሔር ኣምላክ ዘይፅምሉ ተስፋ ክቐፅሎ እዩ። ሓድሽ ህይወት ክበካ እግዚኣብሔር ኣምላክ። ተስፋ ናይ ህይወት ኦክስጅን እዩ። ኣታ ብዝተፈላለየ መገዲ ብዝተፈላለየ ሱስ ሞትካ ዘለካ ተስፋ ብምግባር ተስእ፣ ንተስፋ ብምልባስ ተንስእ። እግዚኣብሔር ኣምላክ ዘይውዳእ ተስፋ ኣብ ውሽጥና ኣፍሲስልና እዩ። ዘይፀምሉ ኣኽሊል፣ ዘይፀምሉ ተስፋ ኣብ ውሽጥና ኣፍሲስልና እግዚኣብሔር ኣምላክ። ስለዚ ብሓቂ ህዝበ ክርስትያን ብፍላይ ተስፋ ክንቆርፅ ይግባአና። ክርስቲያን ተስፋ ይቆርፅ። ክብሪ ምስጋና ንእግዚኣብሔር ኣምላክ ይኹኖ። ምስተምሃረና ትምህርቲ 30 60 100 ፈሪና ናይ መንግስቱ ወረስቲ እንከውን እግዚኣብሔር ኣምላክ ብቸርነቱ ኖ ኣዲና ቅድስት ድንግል ማርያም ብኣማልነታ ኩሎም ምሁርያን ጻድቃን ተራዳእነት ኣይፈልየና። ዝነበርና ትምህርቲ ንሆ ጀሚሩ ስለዝፈፀመና ብድጋሚ ክብሪ ምስጋና ንዕኹኖ። ወስብሐት ለእግዚኣብሔር፣ ኣሜን።